الحمد لله، الحمد لله الذي هدانا للإسلام وما كنا لنهتدي لولا أن هدانا الله. أشهد أن لا إله إلا الله وأشهد أن محمدا عبده ورسوله. أصدق كلام كلام الله وخير هدي هدي نبينا محمد صلى الله عليه وسلم وشر أمور محدثاتها وكل محدثة في الدين بدعة وكل بدعة دلالة وكل دلالة في النار. أسأل الله رب العرش العظيم أن يتولانا في الدنيا والآخرة، وأن يباركنا أينما كنا، وأن يجعلنا مما أعطي شكر، وإذا ابتلي صبر، وإذا أذنب استغفر وتاب إلى الله سبحانه وتعالى. أما بعد. ክቡራት ኣሕዋትን ኣሓትን፣ ናይ ሎሚ ደርስና ካብቲ ቀጻሊ ዝኾነ ትምህርትታትና ኮይኑ ሓምሻይ ክፋል እዩ። እሱ ኸዓ باب في السواك وخصال الفطرة። እዚ ባብ ብዛዕባ መወፅን ከምኡ ኸዓ ናይ ፊጥራ ነገራትን ኢንሻ ኣላህ ክንዛረብ ኢና። روت أم المؤمنين عائشة رضي الله عنها أن النبي عليه الصلاة والسلام قال: السواك مطهرة للفم، مردة للرب. رواه أحمد وغيره من أصحاب السنن. ኣብዚ ኣሕዋተይ፣ ከምቲ እሙና ዓኢሻ ረዲየላሁ ዓንሃ ዝገለጸቶ፣ ረሱል ዓለይሂ ሰላቱ ወሰላም ከምዚ ኢሎም ትብል፣ ኣሲዋክ መወፅ መጥሐረቱን ሊፈም፣ ንኣፍካ የጽሪ መወፅ። ከምቲ ኩላሕና ንፈልጦ ኣሕዋተይ፣ እቲ መወፅ ናይ ተኽሊ ማለት እዩ። እዚ እቲ ዝበለጸ፣ ከምቲ ረሱል ዓለይሂ ሰላቱ ወሰላም ኣብ ዝኾነ ኩነታት ዝጥቀሙሉ ዝነበሩ፣ ከምቲ ካልእ ሓዲስ ዝመጸ እውን፣ ሓዲስ ኣቡ ሁረይራ ይኹን ወይ ከዓ ካልእ ሓዲሳት ዝገለጸ፣ ረሱል ዓለይሂ ሰላቱ ወሰላም እንታይ እዩ፣ መወፅ ኣብ ኩሉ ግዜታቶም ይጥቀሙ ነይሩ። ካብ ድቃስ ክትስኡ እንከለዉ ወይ ወዶ ክገብሩ እንድሕር ደልዮም፣ ወይ ከዓ ኣብ ሰላት ክኣትዉ እንድሕር ደልዮም፣ ወይ ከዓ ካብ ደገ ንገዝኦም ክኣትዉ እንድሕር ኮይኖም፣ ከምኡ ከዓ ክድቅሱ እንድሕር ደልዮም፣ እንታይ እዮም? መወፅ ገይሮም ይጥቀሙ ነይሮም። ኣብዚ እንታይ ትብል እሙና ዓኢሻ ረዲየላሁ ዓንሃ፣ ከምቲ ረሱል ዓለይሂ ሰላቱ ወሰላም ዝበልዎ፣ ኣሲዋክ ሙጠሐረቱን ሊልፈም፣ እዚ መወፅ ጽርየት ጽፈትን ናይ ኣፍ እዩ። ከምኡ ኸዓ ዕግበት ናይ ረቢ ስብሓነሁ ወተዓላ ኣሎ። እዚ ዲን ናሕና፣ እዚ እምነት ምስልምና ናሕና እንታይ እዩ? ንኹሉ ሸነኻት እንዳገለጸ፣ ከምኡ ኸዓ እንታይ እዩ? ልብኻ ክተንጽፍን፣ ከምኡ ኸዓ ኣፍካን፣ ከምኡ ኸዓ ካልእ ኣካላትካ ክተንጽፍን ይገልጽ። ኣብዚ ከምቲ ረሱል ዓለይሂ ሰላቱ ወሰላም ዝገለጽዎ፣ ኣሲዋክ መወፅ ንኣፍካ የጽሪ፣ ከምኡ ኸዓ ረቢ ስብሓነሁ ወተዓላ ብኡ ኸዓ ዕጉብ እዩ። ከምኡ ኸዓ ከምቲ ኣብ ካልእ ሓዲስ في الصحيحين ቡኻሪ ወሙስሊም፣ وثبت في الصحيحين عن أبي هريرة رضي الله عنه قال: قال الرسول عليه الصلاة والسلام: الفطرة خمس: الختان والاستحداد والقص الشارب ونتف الإبط وتقليم الأظافر. ይብሉ ረሱል ዓለይሂ ሰላቱ ወሰላም ኣብ ሓዛ ሓዲስ ኣብ ሰሒሐይን ኣብ ቡኻሪ ኣብ ሙስሊም ክንረኽቦ ንኽእል። ሓዲስ ኣቡ ሁረይራ ረዲየላሁ ዓንሁ፣ قال الرسول عليه الصلاة والسلام፣ ረሱል ዓለይሂ ሰላቱ ወሰላም ከምዚ ኢሉ፣ الفطرة خمسة። ኣብ ካልእ ሓዲስ ከኣ ኣሎ፣ ኣብ ሓዲስ እሙና ዓኢሻ፣ الفطرة 10። ሓዛ እቲ ሓዲስ፣ እዚ ሓዲስ ከኣ ምግጫዋት የብሉ። እቲ ኩነታት ናቱ በበይኑ ስለ ዝዛረብ። ኣብዚ እንታይ ይብሉ ረሱል ዓለይሂ ሰላቱ ወሰላም? الفطرة خمسة። ፍጥረታዊ ሓሙሽተ እዩ። ሓደ الختان፣ وهذا الختان እንታይ እዩ? في حق الرجال واجب። ኣብ ደቂ ተባዕትዮ እንታይ እዩ? እቲ ኺታን ወይ ከዓ እቲ ግርዘት ወይ ከዓ ምኽንሻብ እንታይ እዩ? ግድን እዩ ንደቂ ተባዕትዮ። እቲ ላዕለዋይ ቆርበት ናይ ሕፍረት ክቁረፅ ከም ዘለዎ ከምቲ ኩላሕና ንፈልጦ ኣብ ሸውዓይ መዓልቲ እንታይ እዩ ጥሁር ይገብርሉ ከምቲ ኩላሕና ኣብ ዓድታትና ድዩ ወይ ከዓ ኣብ ዝተፈላለዩ ዓድታት ንፈልጦ ከምቲ ረሱል ዓለይሂ ሰላቱ ወሰላም ዝገብርዎ ዝነበሩ። في حق الرجال واجب ከምቲ أهل العلم رحمهم الله وهذا ليس فيه خلاف እንታይ እዩ ኺታን ንደቂ ተባዕትዮ ግድን ዋጅብ እዩ። ንደቂ ኣንስትዮ ግን وهو مستحب ንደቂ ኣንስትዮ ግን وهو مستحب ከምቲ ካልእ ሓዲስ ረሱል ዓለይሂ ሰላቱ ወሰላም ዝገለፅዎ إذا التقى ختانين عليهم الغسل فإن لم ينزل ከምቲ ሓዲስ ኣብ ካልእ ሓዲስ ዝገለፅዎ ረሱል ዓለይሂ ሰላቱ ወሰላም فإن التقى ختانين ክልቲኡ ኺታን ዝገበረ እንድሕር ተራኺቡ ኣብ ጅማዕ ማለት እዩ እንታይ እዩ ክሕፀቡ ኣለዎም ዝበልዎ ረሱል ዓለይሂ ሰላቱ ወሰላም። በዚ ወሲዶም أهل العلم እንታይ ይብሉ? في حق الرجال واجب في حق النساء እንታይ ኣብ ደቂ ተባዕትዮ ግድን እዩ፣ ኣብ ደቂ ኣንስትዮ ግን وهو مستحب بل ከምቲ ሸይኹል ኢስላም ኢብን ተይሚያ ረሒመሁላህ ዝገለፆ እንታይ እዩ اعتدال الشهوة እቲ ሻህዋ መጠናዊ ንክኸውን ዝተገብረ እዩ ንደቂ ኣንስትዮ ይብል ሸይኹል ኢስላም ኢብን ተይሚያ ረሒመሁላህ። والاستحداد እዚ እስትሕዳድ ክበሃል እንከሎ ኣሕዋተይ ኣብ ሕፍረቱ ዝበቁል ጨጉሪ እንታይ እዩ ክስደድ ከም ዘለዎ وهذا من الفطرة الاستحداد والاستحداد እንታይ እዩ ኣብ ልዕሊ ሕፍረቱ ዝወፅእ ጨጉሪ ወዲ ይኹን ጓል ክላፅዮ ከም ዘለዎ ክኣልዮ ከም ዘለዎ ረሱል ዓለይሂ ሰላቱ ወሰላም ይዛረቡ። ረሳሓት ስለ ዝሕዝ እንታይ እዩ ክፅረ ከም ዘለዎ ረሱል ዓለይሂ ሰላቱ ወሰላም ኣብዚ ይዛረቡ። ከምኡ ከዓ وقص الشارب ደቂ ተባዕትዮ እንታይ እዩ ኣብቲ ከናፍር ትሕቲ ኣፍንጫ ዘሎ ጨጉሪ ከሕፅርዎ ከም ዘለዎ ከምቲ ኣብ ካልእ ሓዲስ እሙና ዓይሻ ዝመፀ እንታይ እዩ وقص الشارب إعفاء اللحية ትሕቲ ኣፍንጫኻ ዘሎ ጨጉሪ ክተሕፅሮ ኣብ ከንፈርካ ከምኡ ከዓ ጭሕምኻ ከዓ ክተንውሖ وهذا من الفطرة ከምቲ ረሱል ዓለይሂ ሰላቱ ወሰላም ዝገለፁ። ከምኡ ከዓ ونتف الإبط ኣብ ትሽትሽታና ዝበቁል ጨጉሪ ከዓ ክንኣልዮ ከም ዘለና ረሱል ዓለይሂ ሰላቱ ወሰላም ይዛረቡ። ስሒብና ክንቁጥቦ ከም ዘለና ረሱል ዓለይሂ ሰላቱ ወሰላም ኣብዚ ይዛረቡ። እንታይ ኣብ ትሽትሽታና ረሳሓት ስለ ዝእክብ ከምኡ ከዓ ነቲ ጨጉሪ ክንኣልዮ ከም ዘለና ረሱል ዓለይሂ ሰላቱ ወሰላም ይዛረቡ። وتقليم الأظافر ከምኡ ከዓ ኣፅፋርና ክንሰዶ ኣብዚ ግዜና ابتلينا بإنواح الأظافر ፅፍርታት ምንዋሕ ከዓ ابتلينا ብፍላይ ደቂ ኣንስትዮ ገለ ውሑዳት ደቂ ተባዕትዮ ወሲድካ እስልምና እንታይ ዝገልፅ እቲ ኣፅፋር ናህካ ክሓፅር ከም ዘሎ ላኪን ብኣንፃሩ ረቢ ስብሓነሁ ወተዓላ የህዲና ወየህዲ ጀሚዕ እንታይ እዩ መን ሽሙ ከመይ ገይሩ ደራፋይ መን ሽማ ከመይ ገይራ ደራፊት ንሱ ርኢኻ ፅፍሩ እንድሕር ኣንዊሑ ተንውሕ እንድሕር ኣሕፂሩ ትሕፅር። ከምኡ ከዓ ጨጉርና ከምቲ ደራፋይ ዝገበሮ ወይ ከዓ ከምቲ ኩዕሶ እግሪ ዝፃወት ከመይ ገይሩ መቂሱ ንመቅስ። ሱብሓነላህ ተረክና ዲነና ወነተቢዕ ገይሩና እቲ ዲን ናሕና ገዲፍና ካልኦት ካብቲ ዲንና ዝረሓቁ ኩፋር እዩ ወይ ከዓ ሙስሊሚን ካብቲ መገዲ ናይ ረቢ ስብሓነሁ ወተዓላ ዝረሓቁ ንዖም ንሶም ዝገበርዎ ክንደግም ንርኢ። ነስኣል ላህ ሰላመተ ወልዓፍያ። ኣፅፋርና ክነሕፅሮ ከም ዘለና ረሱል ዓለይሂ ሰላቱ ወሰላም ኣብዚ ይገልፁ። ፊጥራ ሓሙሽተ ኣልኺታን ኺታን ክግበር ከም ዘለዎ ወልእስትሕዳድ እቲ ጨጉሪ ኣብ ሕፍረትና ዝበቁል ከምኡ ከዓ ወቀሱ ሻርብ ደቂ ተባዕትዮ ኣብቲ ከንፈርና ዝበቁል ጨጉሪ ክሓፅር ከም ዘለዎ ወነትፍ ልኢብጥ ኣብቲ ትሽትሻ ናሕና ዝበቁል ጨጉሪ ክእለ ከም ዘለዎ፣ ከምኡ ከዓ ኣፃፍርና ክነሕፅሮ ከም ዘለና ረሱል ዓለይሂ ሰላቱ ወሰላም ይገልፁ። ከምኡ እውን في الصحيحين أيضا عن ابن عمر رضي الله عنهما مرفوعا، وከምኡ እውን وهذا حديث مرفوع عن ابن عمر رضي الله عنهما እንታይ ይብሉ? أعفوا الشوارب، أحفوا الشوارب وأعفوا اللحية። እቲ ከንፈርና ክነሕፅሮ ከም ዘለና፣ ጭሕምና እውን ክንንሕሖ ከም ዘለና። ስብሓንላህ። እቲ ትእዛዝ ናይ ረሱል ዓለይሂ ሰላቱ ወሰላም ገዲፍና፣ እቲ ክንዋሕ ዘለዎ ንሕፅር፣ እቲ ክሕፀር ዘለዎ ከዓ ንነውሕ። ብዙሓት ኣሕዋት ከምኡ ክገብሩ ትርኢ። وهذا خلاف ما جاء به الإسلام። እቲ ምስልምና ዝመፆ እንታይ እዩ? ካሊእ እዩ። እቲ ዝግበር ዘሎ ከዓ ካሊእ እዩ። من هذه الأحاديث وما جاء بمعناها أخذ الفقهاء أحكام التالية። እዚ ሓዲስን ከምኡ ከዓ ካልእ ኣሓዲሳት ዘይገለፅናዮን በዚ ወሲዶም ፉቃሃ ኣህል ልዕልሚ ረሒመኩሙላህ ኣሕካም ወሲዶም፣ ሕግታት ወሲዶም። እዚ ሕግታት ከዓ ሓደ ብሓደ ኢንሻኣላህ ክገልፁ ኢና። مشروعية السواك፣ ስዋክ ክግበር ከም ዘለዎ ገሊፁ። وهو استعمال العود أو نحوه في الأسنان ليذهب ما علق بهما من صفرة ورائحة። ካብዚ እንታይ ወሲዶም ኣህል ልዕልሚ ረሒመኩሙላህ? መወፅ ናይ ገረብ ድዩ፣ ከምቲ ኣውሊዕ ድዩ ካልእ ናይ ተምሪ ገለ ዝግበር፣ ከምኡ ከዓ ከም ካልእ ማዕጁናት ካልእ እንድዩ። እንታይ እዩ? ኣስናንና፣ ኣብ መንጎ ኣስናንናን ኣብ መንጎ እቲ ስጋ ንኣስናን ሒዝዎ ዘሎ፣ ኣብ መንጎ ኣስናንና ዝተርፍ ናይ መግቢ ድዩ ወይ ከዓ ካልእ ነገራትን እንታይ እዩ? ብኡ ንኽእልሕ። ክንዲ ምንታይ እቲ ምስልምና ከዓ ንነብስና ዝሕሉ፣ ፅፈት ናይ ነብስና ከዓ ይግደሰልና እቲ ምስልምና። ረቢ ስብሓነሁ ወተዓላ ፈጢሩና፣ ከመይ ጌርና ከም ነምልኾ ከዓ ነጊሩና፣ ከመይ ጌርና ከዓ ነብስና ብፅሬት ከም ንሕዝ ከዓ እቲ ምስልምና ከዓ ገሊፁና። وهذا من سماحة الإسلام። እዚ ካብቲ ፅባቐ ናይ ምስልምና እዩ። ካልእ ሃይማኖታት ኣይትረክብን ኢኻ ከምዚ ገይሩ ዝገልፅ፣ ብዛዕባ ነብስኻ ዝግደስ፣ ብዛዕባ ሰውነትካ ዝግደስ፣ ብዛዕባ ኣምልኾ ናይ ረቢ ስብሓነሁ ወተዓላ ዝግደስ ካልእ ኣይትረክብን ኢኻ ብዘይካ ምስልምና። وقد ورد أنه من سنن المرسلين። ከምኡ እውን እዚ መወፅ ካብቲ ሱና ናይቲኦም ልኡኻት ናይ ረቢ ስብሓነሁ ወተዓላ እዩ። فأول من استاك إبراهيم عليه السلام። መጀመርታ መወፅ ዝተመወፀ መን እዩ? ኢብራሂም ዓለይሂ ሰላም እዩ። وقد بين رسول عليه الصلاة والسلام أنه مطهر للفم። ረሱል ዓለይሂ ሰላቱ ወሰላም ከዓ ገሊፆሞ እቲ መወፅ ፅፈት ወይ ከዓ ፅሬት ዝሕሉ ናይ ኣፍካ እዩ። أي منظف له مما يستكره። ካብቲ ዝፅላእ ነገራት፣ ካብቲ ሕማቕ ጨናታት እንታይ እዩ? የፅርየልካ። وأنه مرضاة للرب። ከምኡ ከዓ ዕግበት ናይ ረቢ ስብሓነሁ ወተዓላ ትረክብ። أي يرضى ربه تبارك وتعالى بها። ኣላህ ስብሓነሁ ወተዓላ በዚ ከዓ ዕግበት ይረክብ ኣብ ቅድሚ ረቢ ስብሓነሁ ወተዓላ። وقد ورد في بيانه والحث عليه أكثر من 100 حديث። ብዛዕባ መወፅ ዝዛረበ ሓዲስ ካብ 100 ንላዕሊ ዝኾነ ሓዲስ ኣሎ። ብዛዕባ መወፃት ዝገለፀ ሓዲስ ካብ 100 ንላዕሊ ዝኸውን ሓዲስ መሊኡ ኣሎ። ኣብቲ ኣሓዲስ ናይ ቡኻሪ ሙስሊም ድዩ ካልእ ኣሓዲሳት ክንሪኦ ንኽእል። مما يدل على أنه سنة مؤكدة። ካብዚ ኣሓዲሳት 100 ሓዲስ ካብኡ ንላዕሊ ዝበዝሕ ኣሓዲስ ዝገለፆ ረሱል ዓለይሂ ሰላቱ ወሰላም እንታይ እዩ? ዘይተርፍ ሱና። ዋጅብ ኣይኮነን፣ ግን ዘይተርፍ ሱና ምዃኑ ይግለፅ። حث الشارع عليه። እቲ መገዲ ናይ ረቢ ስብሓነሁ ወተዓላ እውን ገሊፁ። ወረቀበ ዓለይሂ ግበሩ ዝብል ከዓ መልእኽቲ ካብ ረሱል ዓለይሂ ሰላቱ ወሰላም ትረክብ። ወለሁ ፈዋኢድ ዓዚመ፣ ከምኡ ከዓ ዓብዪ ጥቕምታት ኣለዎ ናይዚ መወፅ። ምን ኣዕዘሙሃ ወኣጅመዑሃ ማ ኣሻረ ኢለይሂ ፊ ሓዲስ ረሱል ዓለይሂ ሰላቱ ወሰላም እሙና ዓይሻ ኣሲዋኩ መጥሀረቱን ሊልፈሚ መረደቱን ሊረብ። ካብቲ ዝዓበየ ፈዋኢድ ናቱ፣ ዝዓበየ ጥቕሚ ናቱ ከዓ ከምቲ ኣብ ዝሓለፈ ሓዲስ ዝገለፅናዮ ሓዲስ እሙና ዓይሻ ከምቲ ረሱል ዓለይሂ ሰላቱ ወሰላም ዝገለፅዎ ኣሲዋኩ መጥሀረቱን ሊልፈም፣ መወፅ እንታይ እዩ? ፅርየት ናይ ኣፍና ዝሕሉ እዩ። መረደቱን ሊልፈም፣ እቲ ፅርየት ምሓዝካ ከዓ ረቢ ስብሓነሁ ወተዓላ በዚ ከዓ ዕጉብ እዩ ከምቲ ረሱል ዓለይሂ ሰላቱ ወሰላም ዝብሉ። ወየኩኑ ተሰውኩ ብዓውድን ለይንን ምን ኣራክ ኣው ዘይቱና ኣው ዘይቱንን ኣው ዑርጁንን ኣው ገይሩሃ ምማ ላ የተፈተቱ ወላ የጅረሑ ልፈም። እቲ ዝፍቶ ኣሕዋተይ፣ እቲ መወፅ ልምሉም ክኸውን ኣለዎ። ናይ ዘይቱን ድዩ ወይ ከዓ ካልእ ናይ ገረባ ዝተፈላለየ ኣውሊዕ ይኸውን ወይ ከዓ ካልእ ንኣፍካ ዘይሃሲ፣ ከምኡ ከዓ ንኣፍካ ደም ዘየምፅእ፣ ከምዚ ዘየቁስል ንኣፍካ፣ ከምኡ ከዓ ነቲ መንጋጋ ናይ ኣፍካ ዘየበላሹ ክኸውን ኣለዎ። እንድሕር ንኣፍካ ዘይሃሲ እንድሕር ኮይኑ ዝኾነ መወፅ ክትጥቀም ትኽእል ኢኻ። ግን እቲ መወፅ ልምሉም ክኸውን ኣለዎ። ልምሉም ክኸውን ኣለዎ ከምቲ ኣህል ዕልሚ ረሒመሁሙላህ ዝገለፁ። ወዩሰኑ ስዋካ ፊ ጀሚዕ ልኣውቃት፣ እቲ ስዋክ ወይ ከዓ እቲ መወፅ ኣብ ዝኾነ ግዜ ከዓ ንክትገብር ከዓ ዝበለፀ እዩ። ሓታ ሊሳኢም፣ ዋላ ኣብ ፆም ተሃለኻ፣ ድሕሪ ዙህሪ መወፅ ክግበር የብሉን ዝብል መዝሃቡ ሻፊዒ ረሒመሁላህ። ወሃዛ መዝሃቡ ሻፊዒ እዩ። ከምቲ ገሊእና ንፈልጦ እንታይ እዩ፣ ድሕሪ ኣብ ረመዳን ድሕሪ ኣለኻ ድሕሪ ሰላት ዙህሪ ኣይፅወሙን ወይ ከዓ ድሕሪ ሰላት ልዓስር፣ ወላኪን ዝኽልክል የለን። ወሃዛ እጅቲሃድ ኢማሙ ሻፊዒ ረሒመሁላህ እዩ። እዚ ካብቲ እጅቲሃድ ኢማሙ ሻፊዒ ረሒመሁላህ እዩ። ግን ዓላ ሰሒሕ ኣቅዋል ልዑለማ ረሒመሁሙላህ ፀገም የብሉን። ነቲ ስያም ናህካ ወላ ሓንቲ ይገብሮን ኣየጉድሎን እዩ። ከምኡ እውን ኣየፍጥርን እዩ። ወየተኣከል ፊ ኣውቃት መክሱሳ፣ ከምኡ ከዓ ኣብ ፍሉያት ግዜታት ከምቲ ረሱል ዓለይሂ ሰላቱ ወሰላም ዝገለፅዎ ከዓ እቲ ዝበለፀ እዩ። ፈየተኣከል ዒንደ ልወዱእ፣ ሓደ እስላማይ ወዱእ ክገብር እንከሎ እንታይ እዩ ክምወፅ ኣለዎ? ከምቲ ረሱል ዓለይሂ ሰላቱ ወሰላም ዝገለፅዎ፣ ለውላ ኣን ኣሹቀ ዓላ ኡመቲ ለኣመርቱሁም ቢስዋክ ዒንደ ኩሉ ልወዱእ። እንታይ ይብሉ ረሱል ዓለይሂ ሰላቱ ወሰላም? ንሰዓብተይ ንኡመቱ መሓመድ ከየኽብደሎም ፈሪሐ እምበር ወዱእ ክገብሩ ከለዉ መወፅ ተጠቀሙ ምበልክዎም ነይረ። መወፅ ተጠቀሙ ምበልክዎም ነይረ ይብል ረሱል ዓለይሂ ሰላቱ ወሰላም። እንታይ ሓደ እስላማይ ወዱእ ክገብር እንድሕር ደልዩ ክምወፅ ኣለዎ፣ ድሕሪኡ ወዱእ ክገብር ኣለዎ። ወሃዛ ሱና፣ እዚ ሱና። فالحديث يدل على تأكيد استحباب السواك عند الوضوء، ويكون ذلك حال المدمدمة، لأن ذلك أبلغ في الإنقاء وتنظيف الفم. ኣብዚ ሓዲስ ረሱል ዓለይሂ ሰላቱ ወሰላም ዝገለፅዎ እንታይ እዩ? ሓዲስ ኣቡ ሁረይራ ሓዲስ ኣቡ ሁረይራ ፊ ኣሕመድ፣ ከምኡ ከዓ ፊ ቡኻሪ፣ ከምኡ እውን ፊ ሙስሊም ኣሎ እዚ ሓዲስ። እንታይ ይብሉና ረሱል ዓለይሂ ሰላቱ ወሰላም? ለውላ ኣን ኣሹቀ ዓላ ኡመቲ ለኣመርቱሁም ቢስዋክ ዒንደ ኩሉ ውዱእ። ንሰዓብተይ ወይ ከዓ ኡመቱ መሓመድ ከየኽብደሎም ፈሪሐ እምበር ወዱእ ክገብሩ እንከለዉ መወዝ ተጠቀሙ በልክዎም ነይረ ይብሉ ረሱል ዓለይሂ ሰላቱ ወሰላም። በዚ ወሲዶም ኣህለል ዕልም እንታይ እዩ? ወዱእ ክትገብር ከለካ እቲ ዝበለፀ ክትወፅ ኣለካ። ብፍላይ ኣፍካ መደምደማ ክትገብር ምስ ደለኻ እቲ ዝበለፀ እንታይ እዩ? መወፅ ተጠቂምካ ድሕሪኡ መደምደማ ክትጥቀም ኣለካ፣ ኣፍካ ክትሓፅብ ኣለካ። እቲ ዝበለፀ ንሱ እዩ፣ ከምቲ ኣህለል ዕልም ረሒመሁሙላህ ዝብሉ። ويتأكد السواك أيضا عند الصلاة فريضة أو نافلة። ከምኡ እውን ንስኻ ንሰላት እንድሕር ተሲእኻ መወፅ ክትጥቀም ሱና እዩ፣ ከምቲ ረሱል ዓለይሂ ሰላቱ ወሰላም ዝበሎ፣ لولا أن أشق على أمتي لأمرتهم عند كل صلاة بالسواك عند كل صلاة። ከምቲ ረሱል ዓለይሂ ሰላቱ ወሰላም ዝበሎ እንታይ እዩ? ንሰዓብተይ ንኡማ ናተይ ከየኽብደሎም ፈሪሐ እምበር ንሰላት ኣብ ዝተስእሉ ግዜ እንታይ እዩ? መወፅ ተጠቀሙ በልዎም። ነዓም ኣሕዋተይ፣ وهذا እንታይ እዩ? ንሰላት ክትኣቱ እንከለኻ ርክብካ ምስ መን እዩ? እቲ ዝዓበየ፣ እቲ ዝኸበረ፣ እቲ ንዓኻ ህይወት ዝሃበካ ኣላህ ስብሓነሁ ወተዓላ ኢኻ ክትራኸብ። ኣብዚ ግዜ ጸሪኻ ንሰላት ክትኣቱ እንከለኻ እንታይ ይስምዓካ ይኸውን? በል ረቢ ስብሓነሁ ወተዓላ ንረቢ ኢልካ እንድሕር ቢልካዮ ረቢ ክንደይ ክስምዖ ምዃኑስ። ከምቲ ሓደ ሰብ ጸሪኻ ክትጽበዮ ከለኻ ዝስምዖ ካብኡ ንላዕሊ ረቢ ስብሓነሁ ወተዓላ ይስምዖ። ኣብ ሰላት ክትኣቱ ከለኻ እንታይ ርክብካ ምስ ረቢ ስብሓነሁ ወተዓላ። ንስኻ ጸሪኻ፣ ኣፍካ ጸሪኻ ናብ ረቢ ስብሓነሁ ወተዓላ ተወጁህ ክትገብር ከለኻ ኣላህ ስብሓነሁ ወተዓላ ዝዓበየ ርክበት ከዓ ይረክብ። ኣብ ቅድሚ ረቢ ዝዓበየ ርክበት ከዓ ትረክብ። لأننا مأمورين عند التقرب إلى الله أن نكون في حال الكمال والنظافة إظهارا لشرف العبادة። ከምኡ ከዓ ተኣዚዝና ካብ ረቢ ስብሓነሁ ወተዓላ ኣብቲ ዒባዳ ንረቢ ስብሓነሁ ወተዓላ ንገብረሉ ግዜ ጽሩያትን ጽፈትን ጽፈት ጌርና እቲ ዒባዳ ንረቢ ስብሓነሁ ወተዓላ ክንገብር። እቲ ዒባዳ እቲ ኣምልኾ ዓብዪ ነገር ስለ ዝኾነ ኣሕዋት እዩ። ويتأكد السواك أيضا عند انتباه من النوم ليل أو النهار، لأن النبي عليه الصلاة والسلام كان إذا قام من الليل يشوس فاه بالسواك وشوس دلكة، وذلك لأن النوم تتغير معه رائحة الفم لتصاعد أبخرة معدة، والسواك في هذه الحال ينظف الفم من أثرها. ከምኡ እውን ንስኻ ካብ ድቃስ ክትስእ እንከለኻ ለይቲ ድዩ ቀትሪ፣ ዋ ኣብ ድቃስ እንከለኻ እቲ ኣፍካ ጨናታት ስለ ዝቕይር፣ ብምድቃስ ጨናታት ስለ ዝቕይር እንታይ እዩ? ክትስእ እንከለኻ ክትምወፅ ኣለካ። ከምቲ ሓዲስ ኣነስ ዝመፀ፣ ከምቲ ረሱል ዓለይሂ ሰላቱ ወሰላም ዝገብርዎ ዝነበሩ። ኣብዚ ግዜ እውን ይፍቶ። ካብ ድቃስ እንድሕር ተሲእኻ መወፅ ክትጥቀም ከም ዘለካ። ويتأكد السواك أيضا عند تغير رائحة الفم بأكل أو غيره። ወይ ከዓ ኣፍካ ብምብላዕ ድዩ ብካልእ ነገራት ሽታ እንድሕር ቀይሩ እንታይ እዩ? መወፅ ክትጥቀም ከዓ ፍቱው እዩ። ويتأكد أيضا عند قراءة القرآن። ከምኡ ከዓ ቁርኣን ክትቀርእ እንድሕር ደሊኻ لتنظيف الفم وتطييبه لتلاوة كلام الله سبحانه وتعالى። እቲ ዘረባ ናይ ረቢ ስብሓነሁ ወተዓላ ክትቀርእ እንድሕር ደሊኻ ኣፍካ ክተፅሪ ኣለካ። وهذا من السنة ኣሕዋት። ከምኡ ከዓ ካብ ደገ ንገዛ ክትኣቱ እንድሕር ደሊኻ ናብ ሰበይትኻ፣ ሰበይትኻ ኣብ ገዛ እንድሕር ኣላ፣ ንስኻ ካብ ደገ ናብ ገዛ ክትኣቱ እንድሕር ደሊኻ፣ ከምቲ ሓዲስ ኡሙና ዓይሻ ረዲየላሁ ዓንሃ ዝገለጸቶ፣ أول ما يبدأ الرسول عليه الصلاة والسلام بالسواك። ኣፍ ናቱ ሕማቕ ሽታ ከይህልዎ ኢሎም ኣፎም ኣጽርዮም ንገዛ ይኣትዉ ነይሮም ረሱል ዓለይሂ ሰላቱ ወሰላም። ሰበይቶም ሕማቕ ጨና ንኸይጨማ። ከምኡ ከዓ ወሃዛ ሱና ኣሕዋተይ። ሓደ ብደገ ጸኒሑ ኣፉ ጨናታት ክህልዎ ይኽእል። ኣብዚ ህሞት መወዝ ተጠቂሙ ኣጽርዩ ንገዛ ክኣቱ ዶ ሰበይቱ ሕማቕ ጨና ከይህልዋ። نسأل الله السلامة والعافية ኣሕዋተይ። ገሊእና ከዓ ሽጋራታት እንዳጨናና ንኣቱ። الله المستعان። ገሊእና ከዓ ካልእ ሕማቕ ጨናታት እንዳጨናና ንኣቱ። نسأل الله السلامة والعافية። እንታይ ደኣ ኣፍና ኣጽሪና ኢና ንገዛ ክንኣቱ ከም ዘለና። ከምቲ ንስኻ ሕማቕ ጨና ክጨንወካ ትጸልኦ፣ ከምኡ ከዓ ሰበይትኻ ድያ ወይ ከዓ ሰብኣይካ ከዓ ሕማቕ ጨና ክጨንዎ ይደሊ እዩ። እቲ صفة السواك፣ ኣገባብ ናይ ስዋክ፣ أن يمر السواك على لثته وأسنانه፣ ኣብ መንጎ እቲ መንጋጋን ከምኡ ከዓ ኣስናንን ንላዕልን ታሕትን ገይሩ ክገብሮ ኣለዎ፣ ወይ ከዓ ካብ የማን ንጸጋም፣ ከምኡ ከዓ ካብ የማን ንጸጋም ክገብር ኣለዎ። فيبتدئ من جانب الأيمن إلى جانب الأيسر ويمسك السواك بيده اليسرى። ዝበለጸ እንታይ እዩ? መወዝካ ብጸጋም ክትሕዝ ኣለካ፣ ካብ የማን ጀሚርካ ናብ ጸጋም ክትከይድ ኣለካ። ካብ የማን ናብ ጸጋም ክትከይድ ኣለካ። እቲ መወዝ ከዓ ብጸጋምካ ክትሕዝ ኣለካ። ومن مزايا التي جاء بها ديننا حنفي خصال الفطرة። ከምኡ እውን እቲ ዲንና ጽሩይ ዝኾነ፣ ሓኒፍ ዝኾነ፣ ካብቲ ሽርክ ድዩ ካብ ሕማቕ ነገራት ጽሩይ ዝኾነ ዲንና ከዓ፣ ከምኡ ከዓ خصال الفطرة፣ ከምኡ ከዓ ናይ ፍጥረት ነገራት ዝገለጾ ከዓ ኣሎ። التي مر ذكرها في حديث፣ ከምቲ ሓዲስ ኣቡ ሁረይራ رضي الله عنه ዝገለጽናዮ እንታይ እዩ? حديث الفطرة، خمسة من الفطرة ዝበልዎ ረሱል عليه الصلاة والسلام። وسميت خصال الفطرة لأن فاعلها يتصف بالفطرة التي فطر الله عليها العباد። خصال الفطرة ክብል እንከሎ እንታይ እዩ? فإن فاعلها፣ እዚ ነገራት ዝገበረ እንታይ እዩ? ካብቲ ረቢ ስብሓነሁ ወተዓላ ዝፈጠራ ፍጥረታዊ ነገር እዩ። التي فطر الله عليها العباد وحث عليها፣ ከምኡ ከዓ ግበሩ ከዓ ኢሉ ረቢ ስብሓነሁ ወተዓላ። واستحبها لهم ليكون أكمل الصفات وأشرفها፣ ከምኡ ከዓ ሙሉእ ጽፈትን ሙሉእ ነገራትን ንክኾኑ ከዓ ረቢ ስብሓነሁ ወተዓላ ግበሩ ኢሉ። وليكون على أجمل الهيئة وأحسن الخلقة፣ ከምኡ ከዓ ጽባቐ መልክዕ ክህልዎ፣ ከምኡ ከዓ ጽፈት ክህልዎ። وهي سنة القديمة التي اختارها الأنبياء واتفقت عليها الشرائع وهذه الخصال። እዚ ከዓ ሓድሽ ነገር ኣይኮነን፣ ኣብ ምስልምና ዝመጸ ቅድም ዝነበረ እዩ። ቅድሚ ምምጻእ ናይ መሓመድ ዓለይሂ ሰላም ዝነበረ እዩ። ከምኡ ከዓ ኣንቢያ ዓለይሂም ሰላም ኣብቲ ዝሓለፈ ሕግታት እውን ነይሩ እዩ። ሓድሽ ነገር ኣይኮነን። ኣብዚ ግዜና እውን ረቢ ስብሓነሁ ወተዓላ። وهذه الخصال፣ እዚአን ኺሳል ከዓ ሓደ ብሓደ ክንገልጽ። ሓደ الاستحداد፣ ከምቲ ዓንተቦይ ዝገለጽናዮ الاستحداد، وهي حلق العانة، وهي شعر نابت حول الفرج، سمي استحدادا لاستعمال الحديد فيه، وهي الموس، وفي إزالته تجمل ونظافة، فيزيله بما شاء من حلق أو غيره። እዚ ኣልእስትሕዳድ ክንብል እንከለና እቲ ጨጉሪ ኣብ ሕፍረቱ ወይ ከዓ ኣብ ሕፍረታ ዝበቁል ኮይኑ እዚ ክእለ ከም ዘለዎ ምስ ተኣለየ ከዓ እቲ ጽፈትን እቲ ጽርየትን እቲ ሰብ ከዓ ይሕዝ። ዋ ብላማ ድዩ ከኣልዮ ብመቐስ፣ እዚ በቲ ዝከኣሎ ነገር ከኣልዮ ይኽእል እዩ። ካልኣይ ኣልኺታን፣ እዚ ከዓ ምኽንሻብ ወይ ከዓ ምግራዝ። الختان وهي إزالة جلدتي التي تغطي حشفة حتى تبرز حشفة ويكون زمن الصغر، لأن أسرع المرأة والإنشاء صغر على أكمل الأحوال. ንእሽተይ እንከሎ እንታይ እዩ እቲ ኺታን ክግበር ኣለዎ። እቲ ኣብ ላዕሊ ዘሎ ቆርበት ናይ ሕፍረት ክእል ኣለዎ። ወዲ ተባዕታይ እንድሕር ኮይኑ፣ ጓል ኣንስተይቲ እንድሕር ኮይና ከዓ እቲ ላዕለዋይ ጫፍ ዘሎ ንእሽተይ ቅንጣብ ስጋ ክትእለ ኣለዋ። ኩላ ክትእለ የብላን። ከምቲ ብዙሓት ሰባት ዝገብርዎ ጌጋታት ኺታን ፍርዓውን ኢሎም ይገልፅዎ ንሱ። وهذا خطأ። እንታይ እዩ? እቲ ላዕለዋይ ርስሓት ዝሕዝ ናይ ቆርበት ክእለ ኣለዎ ናይ ጓል ኣንስተይቲ። ከምኡ ከዓ ከምቲ ናይ ወዲ ተባዕታይ ንእሽተይ እንከሎ ክግበር ኣለዎ። እቲ ዝበለፀ እንታይ እዩ? ንእሽተይ እንከሎ እቲ ቆልዓ ንእሽተይ እንከሎ ዝበለፀ እዩ። ቀልጢፉ እውን ክዓቢ ስለ ዝኽእል፣ እቲ ቁስሊ እውን ቀልጢፉ ክሓዊ ስለ ዝኽእል፣ ምስ ዓበየ ግን እቲ ቁስሊ ቀልጢፉ ክሓዊ ይኽእልን እዩ። ከምኡ ከዓ ካልእን ሽግራት ከምፅእ ስለ ዝኽእል ብንእሽትኡ ክኸውን ኣለዎ። ومن حكمة في الختان تطهر الصغر من النجاسة متحققة في قلفة وغير ذلك من الفوائد. ካብቲ ሕክማ ወይ ከዓ ካብቲ ብልፀታት ናይቲ ወዲ ተባዕታይ ኺታን ምግባር እንታይ እዩ? እቲ ነጃሳ ኣብኡ ንኸይዕቆር ተባሂሉ እዩ። እቲ ምስልምና እውን እቲ ነጃሳ ኣብኡ ተሪፉ እቲ ቆልዓ ንኸይሕዘ ከዓ ፅርየት ናቱ ንክሕሉ ኢሉ እዩ። ንደቂ ተባዕትዮ ግድን እዩ፣ ደቂ ኣንስትዮ ግን وهو مستحب ከምቲ ዓንተቦይ ዝገለፅዎ። ሳልሳይ القص الشارب والإعفاء اللحية። ወዲ ተባዕታይ እንታይ እዩ? ትሕቲ ኣፍንጭኡ ወይ ከዓ ልዕሊ ከንፈሩ ዘሎ ጨጉሪ ክሕፅር ኣለዎ። ጭሕሙ ከዓ ክንውሕ ኣለዎ። እዚ መዓርግ ናይ ሰብኣይ። ከምቲ እሙና ዓኢሻ ረዲየላሁ ዓንሃ ዝገለፀቶ እንታይ ትብል? الحمد لله زين الرجال باللحية። ምስጋና ንረቢ ስብሓነሁ ወተዓላ ይኹን በቲ ጭሕሚ ሂብዎም ኣላህ ስብሓነሁ ወተዓላ መልክዕ ዝሃበሎም ደቂ ተባዕትዮ። እቲ ጭሕሚ ንወዲ ተባዕታይ እንታይ እዩ? መልክዕ እዩ፣ ፅባቐ እዩ። ኣንበሳ ኣንበሳ ክበሃል እንድሕር ኮይኑ ጨጉሪ ክህልዎ፣ ጨጉሪ እንድሕር ዘይብሉ ዋዕሮ ይኸውን። ከምኡ እውን ኣብ እንስሳታት እንድሕር ርኢና እቲ ተባዕታይ ጭሕሚ ኣለዎ፣ ኣንስተይቲ ግን የብላን። وهذا من الفطرة ኣሕዋተይ። ግን ብኣንፃሩ እንታይ ኢና? እቲ ጭሕምና ንሰዶ፣ እቲ ከንፈርና ከዓ ንገድፎ ገሊና። ስብሓንላህ። እቲ ትእዛዝ ገዲፍና እቲ ዘይተኣዘዝናዮ ንገብር፣ እቲ ማዕስያ ንገብር። ግደፍዎ ዝበለና እቲ ሸርዕ ንደርብዮ፣ ደርብይዎ ዝበለና ከዓ ንገብሮ። وهذا ጌጋታት እዩ ኣሕዋት። ከምቲ ኣብ ካልእ ሓዲስ ረሱል ዓለይሂ ሰላቱ ወሰላም ዝገለፅዎ خالفوا المجوس وقصوا الشوارب وأعفوا اللحى። ንማጁስ ዝገብርዎ ኣይትግበሩ። ንሶም እንታይ እዮም? ከንፈሮም የሕፅርዎ፣ የንውሕዎ፣ ጭሕሞም ከዓ የሕፅርዎ። ንሕና ግን ጭሕምና ክነንውሕ ኣለና፣ ከምኡ ከዓ ከንፈርና ክነሕፅር ኣለና ከምቲ ረሱል ዓለይሂ ሰላቱ ወሰላም ዝገለፅዎ። وقد وردت أحاديث في حث على قص والإعفاء اللحية وإرسالها وإكرامها لها في بقاء اللحية من الجمال ومظهر الرجولة። ኣሓዲስ፣ ብዙሕ ኣሓዲሳት ኣሎ፣ ብፍላይ ብዛዕባ ጭሕሚ ዝዛረብ ወብዛዕባ ከንፈርካ ምሕፃር ዝዛረብ ብዙሕ ኣሓዲስ ኣሎ። እቲ ጭሕምና ከዓ መልክዕ ናይ ወዲ ተባዕታይ እዩ፣ ወሰብኣይ ምዃኑ ከዓ ዘብርህ እዩ። ግን ከም ጓል ኣንስተይቲ ልምፅምፅ ገፁ እንድሕር ኢሉ ሰብኣይ ድዩ ጓል? ከሸግረካ ይኽእል ገሊኡ ኩነታት ኣብ ገሊኡ ግዜታት። ግን እቲ እስላማይ ጭሕሚ ገይሩ እቲ ሰብኣይ መልክዕ ናይ ሰብኣይ ክሕዝ ኣለዎ። وقد عكس كثير من الناس الأمر። ብዙሓት ደቂ ተባዕትዮ ከዓ እቲ ትእዛዝ ኣንጻር ናቱ ከዓ ይሰርሑ። فصاروا يوفرون شواربهم ويحلقون لحاهم። በል ብዙሓት ደቂ ተባዕትዮ እቲ ከንፈር ናቶም ከንውሕዎ ትርኢ፣ ጭሕሞም ከዓ ክድርብዩ፣ أو يقصونها፣ ወይ ከዓ እቲ ጭሕሚ ናቶም ከዓ ይሕፅሩ፣ أو يحاصرونها في النقاط፣ ወይ ከዓ ይምቃቅልዋ። እቲኣ ጭሕሚ ብላዕሊ ሕፅር፣ ብታሕቲ ሕፅር፣ እንታይ ይምቃቅልዋ፣ ወይ ከዓ የሕፅርዋ፣ ወይ ከዓ ይድርብይዋ። إمعانا في مخالفة للهدي النبي عليه الصلاة والسلام። እቲ መገዲ ናይ ረሱል عليه الصلاة والسلام ገዲፎም ንኻልእ መገድታት ከዓ ይኽተሉ። وتقليلا لأعداء الله ورسوله። በል ኣዕዳእ ናይ ረቢ ስብሓነሁ ወተዓላ፣ ጸላእቲ ናይ ረቢ ስብሓነሁ ወተዓላ፣ ጸላእቲ ናይ ረሱል عليه الصلاة والسلام ዝገብርዎ ንገብር ኣለና። ونزولا عن سمات الرجولة፣ ከምኡ ከዓ መልክዕ ናይ ደቂ ተባዕትዮ ከዓ የዕልዎ። ንደቂ ኣንስትዮ ከዓ መሲሎም ኣለዉ። والشهامة إلى سمات النساء والسفلة። ንደቂ ኣንስትዮ መሲሎም ጭሕሚ ብዘይምህላዎም፣ ከምኡ ከዓ ነቲኦም ካብ መገዲ ናይ ረቢ ስብሓነሁ ወተዓላ ዝወፁ መሲሎም። حتى صدق عليهم قول الشاعر። ቃል ናይቲ ገጣማይ ከዓ ናብኦም ከዓ ይወድቕ። ከምቲ ገጣማይ ዝበሎ፣ يقضى على المرء في أيام المحنة حتى يرى حسنا ما ليس بالحسن። ሱብሓነላህ። እቲ ግዜታት ተቐይሩ፣ እቲ ጽቡቕ ሕማቕ ኮይኑ ይረኣየና፣ እቲ ሕማቕ ከዓ ጽቡቕ ኮይኑ ከዓ ይረኣየና። وهذا هو ما حصل لبعض الرجال። እዚ ከዓ ንገለ ደቂ ተባዕትዮ ዘጋጥም። እቲ ጭሕሚ ምስዳድ ጽቡቕ ኮይኑ ይረኣዮም፣ እቲ ጭሕሚ ምግባር ግን ሕማቕ ኮይኑ ይረኣዮም። ከምቲ ገጣማይ ዝበሎ፣ ከምኡ ከዓ ከምቲ ካልእ ገጣማይ ዝበሎ፣ والعجب أن النساء ترجلت ولكن تأنثت الرجال عجيب። የገርም እዩ። ደቂ ኣንስትዮ ከም ደቂ ተባዕትዮ ኮይነን ኣከዳድና ንሪኦ ኣለና። ስረን ጁባን ገይረን፣ ዋላ ጨጉረን ተሸፈና። نسأل الله السلامة። ولكن تأنثت الرجال عجيب። ዘገርም ከዓ እቲ ወዲ ተባዕታይ ከዓ ከም ጓል ኣንስተይቲ መሲሉ ጭሕሚ ደርብዩ፣ ዋ ኩትሻ ገይሩ፣ ዋ ጨጉሪ ክኾነን ከዓ ንሪኦ ኣለና። ሱብሓነላህ። እተን ደቂ ኣንስትዮ ደቂ ተባዕትዮ ኮይነን መሲለን፣ እቲኦም ደቂ ተባዕትዮ ከዓ ደቂ ኣንስትዮ መሲሎም። ዋ እዚ ከዓ ዘገርም እዩ፣ ከምቲ ገጣማይ እዩ። نسأل الله السلامة والعافية። ራብዓይ፣ ومن خصال الفطرة تقليم الأظافر وهو قطعها بحيث لا تترك تطول። እንታይ እዩ እቲ ራብዓይ? ኣጽፋርና ክነሕጽሮ ኣለና። ኣጽፋርና ረስሓት ስለ ዝእክብ፣ ክንበልዕ እንከለና ረስሓት ንኸይንበልዕ፣ ከም እስልምና ንዓና ኣምልኹ ጥራይ ዘይኮነ ዝብለና እንታይ እዩ? ነብስኹም ኣጽርዩ፣ ርስሓት ከይኣትወኩም ተጠንቀቁ፣ ጽርየት ሓልዉ ከዓ ይብለና። በዚ ከዓ እንታይ እዩ? تقليم الأظافر፣ ጽፍርና ክንሰዶ ከም ዘለና፣ ካብ የማን ይኹን ካብ ጸጋም ክንሰዶ ከም ዘለና ይገልጸና። لما في ذلك من تجميل وإزالة الوسخ። በል ጽፍርና እንድሕር ሰዲናዮ መልክዕ ክህልዎ እዩ። ከምኡ ከዓ ጽፈት ክሕሉ እዩ። ኣብቲ ጽፍርና ዝተርፍ ርስሓት ስለ ዘሎ። ግን ገሊና እዚ ከዓ ብኣንጻሩ ንገብሮ። እቲ ጽፍርና ነንውሖ፣ መልክዕ የብሉን። ጽፍርና እንድሕር ኣንዊሕናዮ እንታይ ንመስል? ኣጻፍር ናይ ከልቢ እንድሕር ሪኢኻዮ፣ ኣጻፍር ናይ ድሙ እንድሕር ሪኢኻዮ ከምኡ ይመስል። ኣስተውዒልካ እስኪ ርኣዮ ነቲኣ ድሙ። ድሙ ትፈልጥዋ ትኾኑ፣ ገሊኹም ርኢኹማ ትኾኑ። ዋላ ናይ ከልቢ ፅፍርታት እንድሕር ርኢኹሞ፣ እቲ ፅፍርኻ እንድሕር ገዲፍካዮ ንዑ ይመስል። ግን እቲ መልክዕ ፅፍርኻ ምስዳድን ፅርየት ምሕላውን እዩ። والبعد عن مشابهة سبع البهائم፣ ከምኡ ከዓ ነቲአን እንስሳታት ኣፃፍር ዘለዎን ክትመሳሰል የብልካን። ንስኻ ሰብ ኢኻ፣ እንስሳ ክትመስል የብልካ። ሰብ ሰብ ምዃንካ ፅፈት ናይ ክትሕዝ ኣለካ። ወእቲ ፅፍርኻ ክትሕፅሮ ኣለካ። وقد خالف هذه الفطرة النبوية طوائف من الشباب متخنثين والنساء همجيات። በል ብዙሓት ደቂ ተባዕትዮን ብዙሓት ደቂ ኣንስትዮን ከዓ እዚ ፍጥረት ከዓ ካሊፎም። ኣይተንውሑ ኢልና እቲ ምስልምና ንንውሑ። ደቂ ተባዕትዮና ንኹን ደቂ ኣንስትዮና። فصاروا يطولون أظافرهم፣ በል እቲ ፅፍሪ ናቶም ከንውሑ ንሪኦም። ومخالفة لهدي النبي عليه الصلاة والسلام፣ በል ኣንፃር እቲ መገዲ ናይ ረሱል عليه الصلاة والسلام ተኸቲሎም። وإمعانا في تقليد الآباء፣ ከምኡ ከዓ ብዘይ ፍልጠት ከዓ ነቲኦም ኩፋር ድዮም ወይ ከዓ ንእንስሳ ድዮም ተኸቲሎም ኣፅፋሮም ከንውሑ ንርኢ። እዚ ከዓ ካብዚ ከዓ ክንጥንቀቕ ኣለና። ሓምሻይ፣ ومن خصال الفطرة نتف الإبط፣ ትሽትሻና ዘሎ ጨጉሪ ክንኣልዮ ከም ዘለና ከዓ እቲ ምስልምና ይገልፀልና። إزالة الشعر النبت في الإبط، فيسمى إزالة هذه الشعر بالنتف أو حلق أو غير ذلك፣ ወይ ምብንቋስ ወይ ከዓ ምልፃይ ክትጥቀም ትኽእል። لما في إزالة هذه الشعر من النظافة والقذف الرائحة الكريهة። በል እቲ ጨጉርና ኣብቲ ትሽትሻና እንድሕር ተሪፉ እንታይ እዩ? ሕማቕ ጨና ክህልዎ እዩ፣ ረስሓት እውን ክሕዝ እዩ። እዚ ንኸይኸውን ከዓ ክንኣልዮ ከም ዘለና እቲ ምስልምና ከዓ ይገልፀና። أيها المسلم፣ እስላማይ ሓወይ ሓፍተይ፣ هكذا جاء ديننا يتشرع هذه الخصال። በዚ ከዓ እቲ ምስልምና ወይ ከዓ እቲ ዲንና እቲ ሕግታት ዝገብረልና። لما فيها من تجمل وتنظيف وتطهر፣ በል ፅርየትን መልክዕን ከምኡ ከዓ ፅፈትን ከዓ ይህልወ። ليكون المسلم على أحسن الحال وأجمل مظهر። በል እስላማይ ፅባቐ ክህልዎን መልክዕ ክህልዎን ፅፈት ክሕዝን እዩ ዝገልፀና። مخالفة بذلك هدي المشركين፣ በል ነቲኦም ሙሽሪኪን ኣንፃር ናቶም ከዓ ኣብ ኩሉ ነገራት ክትገብር ከም ዘለና እቲ ምስልምና ይገልፀና። ولما في بعضها من تمييز بين الرجال والنساء፣ በል እቲ ተባዕታይ ሰብኣይ ሰብኣይ ክኸውን ኣለዎ፣ እቲኣ ጓል ኣንስተይቲ ከዓ ጓል ኣንስተይቲ ክትኸውን ኣለዋ። ኣከዳድና ድያ፣ ኣዘራርባ ድያ፣ ወይ ከዓ ኣካይዳ ድያ፣ ኩሉ ነገራት። ከምኡ ከዓ እቲ ሰብኣይ ሰብኣይ ክኸውን ኣለዎ፣ መልክዕ ናይ ሰብኣይ ክሕዝ ኣለዎ፣ ጭሕሚ ክህልዎ ኣለዎ። ዋ እቲ ጓል ኣንስተይቲ ትገብሮ ክገብር የብሉን። ዋ እዝኑ ሰቒሩ ኩትሻ ድዩ ክገብር ካልእ ካልእ ክንሪኦ ዘለና። نسأل الله السلامة والعافية። ረቢ سبحانه وتعالى يهدينا ويهدي الجميع። እዚ ነገራት ክግበር የብሉን። እቲ እስላማይ ሰብኣይ ሰብኣይ ክኸውን ኣለዎ፣ ከም ሰበይቲ ክኸውን የብሉን። منها شخصية المناسبة للوظيفة في الحياة። በል እቲ ሰብኣይ ሰብኣይ ክኸውን ኣለዎ፣ እቲኣ ሰበይቲ ከዓ ሰበይቲ ክትኸውን ኣለዋ። لكن أبى كثير من المخدوعين الذين يظلمون أنفسهم። በል ብዙሓት ሰባት ከዓ ንነብሶም ድዮም ወይ ከዓ እቲ መገዲ ናይ ረሱል عليه الصلاة والسلام ገዲፎም ንኻልእ መገድታት ከዓ ይኽተሉ። أبوا إلا مخالفة الرسول عليه الصلاة والسلام። በል ኣብዮም መገዲ ናይ ረሱል عليه الصلاة والسلام ገዲፎም መገዲ ካልኦት ደረፍቲ ድዩ ወይ ከዓ ተፃወታይ ኩዕሶ ድዩ ወይ ከዓ ካልእን ካልእን ንዖም ንሶም ዝገበርዎ ይገብሩ። እቲ ረሱል ዓለይሂ ሰላቱ ወሰላም ዝገበሮ ከዓ ይገድፉ። በል ኣንፃር ናይ ረሱል ዓለይሂ ሰላቱ ወሰላም ከዓ ይገብሩ። واستيسر التقاليد التي لا تتناسب مع ديننا። በል እቲ መገድታት ምስ ምስልምና ዘይሰማማዕ መገድታት ከዓ ይገብሩ። ጨጉርና ከመይ ንገብሮ? ባንከር፣ ጀንትራ፣ ካልእ ካልእ ኣስማት ዘለዎ፣ ከምኡ ከዓ ጭሕምና በቲ ንሕፅሮ በቲ ነንውሖ ዋ መልክዕ ንገብረሉ ባዕልና ከምቲ ረቢ ስብሓነሁ ወተዓላ መልክዕ ዝሃበና ዘይኮነ፣ ዋ ከምቲ ረሱል ዓለይሂ ሰላቱ ወሰላም ዝበለና ዘይኮነ፣ ዋ ከምቲ ገጣማይ ዝበሎ ወይ ከዓ ከምቲ ደራፋይ ዝገበሮ ወይ ከዓ ካልኦት ተፃወትቲ ኩዕሶ ድዮም ንሶም ዝገበርዎ ክንገብር ንርኢ። ዋ እቲ ምስልምና ዝኣዘዘና ገዲፍና ካልኦት ዝገብርዎ ከዓ ንገብር ንርኢ ኣለና። واتخذ من سفلة الغرب። በል ዲኖም ገዲፎም ነቲ ቀርብ ንኽኽተሉ ከዓ ኣብ ጨጉሮም ድዩ ኣብ ክዳኖም ድዩ ንርኢ ኣለና። أو شرط قدوة لهم في شخصيتهم። እቲ መገዲ ናይ ምስልምና ገዲፎም እንታይ እዩ? እቲኦም ጸዓዱ ዝገበርዎ ወይ ከዓ እቲኦም ኣብ ምዕራብ ዘለዉ ዝገበርዎ ክገብሩ ትርኢ። فاستبدلوا الذي هو أدنى بالذي هو خير። እቲ ዝበለጸ ገዲፎም እቲ ዝኸፍአ ከዓ ክገብሩ ትርኢ። እቲ ጽባቐ ናይ ምስልምና ገዲፎም እቲ ካልእ ኦት ዝገበርዎ ከዓ ክገብሩ ትርኢ። خير። بل استبدلوا الخبيث بالطيب። በል እቲ ጽቡቕ ገዲፎም እቲ ሕማቕ ክገብሩ ከዓ ንርኢ። ونقص بالكمال። በል እቲ ምሉእነት ናይ መልክዕ ገዲፎም ከዓ ኣብቲ ጉድለት ከዓ ኣትዩ። فجنوا على أنفسهم وعلى مجتمعهم። በል ተጸሊሎም። እቲ ምስልምና ገዲፎም። እቲ ምስልምና ዝኽተል እንታይ እዩ? ሓደ ዘይርዳእ ሰብ፣ ሓደ ትምህርቲ ዘይብሉ ሰብ ኮይኑ ይረኣዩ። ግን ንሶም ዋ ደራፋይ እንድሕር ተኸቲልካ ንስኻ ኹርኻ ወይ ከዓ ንስኻ ላዕሊ ቦታ ዘለካ ብኸምኡታት ይርእዩ። وجاءوا بسنة سيئة። በል በቲ ሕማቕ መገድታት ከዓ መጹ። باءوا بإثمها وإثم من عمل بها تبعا لهم። በል ንሶም ካልእ ሱና፣ ሱና ናይ ምስልምና ዘይኮነ ካልእ ሱናታት ኣምጺኦም፣ سنة سيئة። ከምኡ ከዓ ንሰባት ከዓ ናብኡታት ዓዲሞም ባዕሎም ጠፊኦም ከዓ ንሰባት ከዓ የጥፍኡ። ولا حول ولا قوة إلا بالله العلي العظيم። ولا حول ولا قوة إلا بالله العلي العظيم. اللهم وفق المسلمين لإصلاح أعمالهم وأقوالهم وارزقهم إخلاص لوجه الكريم وتمسك بسنة النبي عليه الصلاة والسلام. هذا والله أعلم. بارك الله فيكم ኣሕዋትን ኣሓትን። ደርስና ኣብዚ ጠጠው ንብል። هذا والله أعلم.